ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ። ሎሚ ሓሙስ 1 ለካቲት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ ሰበ ስልጣን ኢጣልያ ኣብ ክልተኣዊ ምትሕግጋዝ ዘትዩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ብክብ ዝበለ ማዕርግ ተፈጺሙ። ኣብ ሰሜናዊ ቀይሕ ባሕሪ ተጠቃምነት ዜጋታት ኣብ ትካላት ማሕበራዊ ኣገልግሎት ንምድንፋዕ ዝተሰላሰለ ዕማማት ተሞጊሱ። ቻይናን ሩስያን ወተሃደራዊ ዝምድነአን ንምድንፋዕ ዝኸተምኦ ስምምዓት ንምትግባር ይነጥፋ ምህላወን ሓቢረን። ኣሜሪካ ኣብ ውሽጣዊ ጉዳያት ሃገሩ ኢዳ ካብ ምእታው ክትሕየብ መንግስቲ ቬኔዙዌላ ጸዊዑ። ዒራቃዊ እስላማዊ ዕጡቕ ጉጅለ ኣብ ልዕሊ ዕላማታት እስራኤል ተወሳኺ መጥቃዕቲ ኣካይዱ። ኣብ ዝርዝሩ ክንሰግር፣ ኣብ ሪፓብሊክ ኢጣልያ ናይ ስራሕ ዑደት ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ትማልን ሎምን እውን ምስ ዝተፈላለዩ ሰበ ስልጣን መንግስቲ ኢጣልያን ኢጣልያውያን ትካላትን ኣብ ክልተኣዊ ምትሕግጋዝ ዘትዩ። ልኡኻት ሚኒስትሪ ዜና ብመልክዕ ጸብጻብ ዝለኣኽዎ ትሕዝቶ ኣሎ፣ ጴጥሮስ መንግስ ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ብ31 ጥርን 1 ለካቲትን ምስ ዝተፈላለዩ ሰበ ስልጣን ሪፓብሊክ ኢጣልያን ኢጣልያውያን ትካላትን ኣብ ክልተኣዊ ምትሕግጋዝ በብጽላቱ ዘትዩ። ምስ ሚኒስተር ንግድን ውጽኢት ትካላት ኢጣልያን፣ ሚኒስተር ስፖርትን መንእሰያትን፣ ምኽትል ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን፣ ከምኡውን ብሓለፍቲ ትካላት ኣብ ዝገበሮ ርክባት፣ ፕሬዚደንት ኢሳያስ ብወገን ኤርትራ ትሕተ ቅርጺ ጽርግያ፣ ማይ፣ ባቡር፣ መስኖኣዊ ልምዓት፣ ጸዓት፣ ብፍላይ ድማ ተሓዳሲ ጸዓት ልዑል ኣድህቦ ዝግበረሉ ምዃኑ ብምጥቃስ፣ ኣብ ምውህላል ማይ ተሰላሲሉ ዘሎ መደባትን ገስጋሱን መብርሂ ሂቡ። ፕሬዚደንት ኢሳያስ ኣስዒቡ፣ ኣብ ሃብቲ ዓሳን ቱሪዝምን፣ ኣገልግሎታት ትምህርትን ጥዕናን፣ ከምኡውን ዕደና ንዘሎ ዕቑር ጸጋታትን ዓቕምን ብምግላጽ፣ ኣብ ኤርትራ ንወፍሪ ምቹእ ሃዋሁ ስለ ዘሎ፣ ምስ ኢጣልያ ዝግበር ምትሕግጋዝ ኣብዝን ኣብ ምጽጋን ዝዓነወ ትሕተ ቅርጽን ዘተኮረ ክኸውን ከም ዝግባእ ሓቢሩ። እቶም ሰበ ስልጣን መንግስቲ ኢጣልያ ብወገኖም፣ ብዛዕባ ኤርትራ ብዙሕ ተገዳስነት ስለ ዘሎ፣ ኩባንያታት ኢጣልያ ቆላሕተአን ናብ ኤርትራ ክገብራ ከተባብዑ ምዃኖም ኣረጋጊጾም። ምስ ሚኒስተር ስፖርትን መንእሰያትን ዝተገብረ ርክብ ድማ፣ ምምዕባል ትሕተ ቅርጺ፣ ዕድላት ማህደረ ትምህርቲ፣ ምልውዋጥ ተመክሮን ካልእን ዘጠቓለለ ኮይኑ፣ ንናይ ሓባር ስራሕ መበገሲ ዝኸውን ናይ ስምምዕ ሰነድ ኣብ ሓጺር እዋን ክዳሎ ኣብ ምርድዳእ ተበጺሑ። ብዕድመ መንግስቲ ኢጣልያ ድልድል ንሓባራዊ ዕብየት ኣብ ትሕቲ ዝብል ቴማ፣ ብ28ን 29ን ጥሪ ኣብ ሮማ ኣብ ዝተቓንዐ ዋዕላ ኣፍሪቃን ኢጣልያን ዝተሳተፈ ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ልኡኽን፣ ኣቐዲሙ እውን ምስ ቀዳመይቲ ሚኒስተር ኢጣልያ ጆርጅያ ሜሎኒን ካልኦት ሚኒስተራትን ተራኺቡ ኣብ ምድንፋዕ ክልተኣዊ ዝምድናን ምትሕግጋዝን ከም ተዘራረበ ዝዝከር እዩ። ናብ ካልእ ዜና ምስ እንሰግር፣ ስነ ስርዓት ቀብሪ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ሎሚ ተፈጺሙ። መልክዕ ጸብጻብ ዝተዳለወ ትሕዝቶ ኣሎ፣ ተስፋልደት መብራህቱ ከቕርቦ እዩ። ስነ ስርዓት ቀብሪ ኣባል ሃገራዊ ባይቶ ኤርትራን ኣምባሳደር ኤርትራ ኣብ ውድብ ሕቡራት ሃገራትን ዝነበረ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ፣ ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን ኣዘዝቲ ሰራዊትን ኣብ ዝተረኽብሉ፣ ሎሚ ሓሙስ 1 ለካቲት ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ማዕርግ ተፈጺሙ። ብ30 ጥሪ ኣብ መበል 78 ዓመት ዕድሚኡ ብሕማም ዝተሰውአ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ፣ ኣብ 1970 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮይኑ፣ ኣብ ሓርነታዊ ቃልሲ ኮሚሽነር ሓይሊ፣ ወኪል ህዝባዊ ሓይልታትን ህዝባዊ ግንባርን ኣብ ዓደን፣ ደቡብ የመን፣ ኩዌትን ሱዳንን፣ ሓላፊ ዜናን ብደረጃ ኣባል ማእከላይ ሽማግለ ህዝባዊ ግንባር፣ ሰክሬታርያት ክፍሊ ወጻኢ ዝምድናታትን፣ ድሕሪ ናጽነት ድማ ኮሚሽነር ጉዳይ ኤርትራውያን ስደተኛታት፣ ኮሚሽነር ማእከል ወፍሪ ኤርትራ፣ ከምኡውን ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራት ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ኣብቲ ብባንድ መረሻ ዝተሰነየ ስነ ስርዓት ቀብሪ ብስም ሚኒስትሪ ጉዳያት ወጻኢ ኣምባሳደር ነጋሲ ሰንጋል፣ ብስም ህዝባዊ ግንባር ንዲሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሚኒስትሪ ዜና ሚኒስተር የማነ ገብረ መስቀል። ብስም ስድራ ቤት ስዉእ ኣምባሳደር ኣሕመድ ጣህር ባድሩ ድማ ጓሉ ዛህራ ኣሕመድ። ኣኽሊል ዕምባባ ኣንቢሮም። በዓል ሓዳርን ኣቦ ክልተ ውሉዳትን ዝኾነ ስዉእ ኣምባሳደር ኣሕመድ ጣህር ባዱሪ፣ ንዓቕምን ብልሕን ጀጋኑ ኤርትራውያን ተቓለስቲ ብልክዕነት ዝውክል፣ ካብቶም ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፉ ንምብጻሕ ብዘይጸዓድ ሕልና ዝተቓለሱ፣ ሓያል ፍቕሪ ህዝብን ሃገርን፣ ጽንዓት፣ ትስፉው መንፈስ፣ ትብዓትን ምቕሉልነትን ዝመለለይኡ ክብርታት ካብ ዝውንኑ ሓርበኛታት ተቓለስቲ እዩ። ሚኒስትሪ ጉዳያት ወጻኢ ብመስዋእቲ ሓርበኛ ተጋዳላይ ኣምባሳደር ኣሕመድ ጣህር ባዱሪ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ምምሕዳር ዞባ ሰሜናዊ ቀይሕ ባሕሪ ተጠቃምነት ዜጋታት ኣብ ትካላት ማሕበራዊ ኣገልግሎት ንምድንፋዕ ኣብ 2013 ዝምስገን ዕማማት ከም እተሰላሰለ ኣብ ዝገምገመሉ ኣኼባ፣ ሚኒስተር ፍትሒ ፈውዝያ ሓሽም ብዛዕባ መደባት 2024ን ኪንዮን ናይቲ ሚኒስትሪ ዝምልከት መግለጺ ሂባ። ወኪል ኤሪና ደምሳስ ጸጋይ ተወሳኺ ጸብጻብ ኣለዎ፣ ኣዲብ ዓብዱ ከቕርቦ እዩ። ምምሕዳር ዞባ ሰሜናዊ ቀይሕ ባሕሪ፣ ገስጋስ ልምዓታዊ መደባት ንምድንፋዕን ተጠቃምነት ዜጋታት ኣብ ማሕበራዊ ኣገልግሎታት ንምስፋሕን ኣብ 2023 ብዝወሰዶ ተበግሶታት፣ ብፍላይ ኣብ ቀረብ ማይ ዘተባብዕ ውጽኢት ከም እተረኽበ ብ29ን 30ን ጥሪ ብዘካየዶ ኣኼባ ገምጊሙ። ሓለፍቲ ክፍልታት፣ ኣመሓደርቲ ንኡስ ዞባታት፣ ሓለፍቲ ጨናፍር ሚኒስትሪታትን ካልኦትን ኣብ ዘቕረብዎ ጸብጻባት፣ ኣብ ምዕቃብ ሓመድን ማይን ልዕሊ 88,000 ሜትሮ ዓግማት ክጽገን እንከሎ፣ ሰፊሕ ስርሓት ምፍዋስ ማይ ኩዕታትን ምስራሕ ዛላታትን ከትርታትን ከም እተኻየደ፣ ኣብ ንኡስ ዞባታት ኣፍዓበትን ጊንዳዕን ድማ ኣርባዕተ ዲጋታት ከም እተዛዘማ በሪሁ። ኣብ ወርሒ ጉንበት ብዝሃረመ ዘይንቡር ዝናብ፣ ኣብ ወርሒ ሰነ ዝተራእየ ኣንበጣ ምድረ በዳ፣ ከምኡ እውን ካብ 17 ጥቅምቲ ካብ ጎረባብቲ ሃገራት ሰጊሩ ብሰፊሕ ጎላጉል ዝጸፈየ ዕስለ ኣንበጣ ምድረ በዳ ብዝተወስደ ውሁድ ናይ ምቁጽጻር ስጉምታት ክግታእ ብምኽኣሉ፣ እኽሊ ብዘይጸገም ናብ ቆፎኡ ከም ዝኣተወ ተገሊጹ። ኣብ መዳይ ትምህርቲ ድማ፣ ኣብ ንኡስ ዞባ ገልዓሎ ህንጻዊ ጸገማት ዝጸንሐን ኣብያተ ትምህርቲ ክጽገና እንከለዋ፣ ኣብ ርሑቕ ገጠራት ሓሙሽተ ሓደስቲ ናይ መባእታ ኣብያተ ትምህርቲ ከም እተኸፍታ፣ ከምኡውን ኣብ ናቕፋን ጊንዳዕን ጽሙማን ዝመሃሩሉ ክፍልታት ከም እተዳለወ ኣብ ዝቐረበ ጸብጻብ ተሓቢሩ። ጥዕና ዜጋታት ንምውሓስ ብሓፈሻ ናይ ኣዴታትን ህጻናትን ድማ ብፍላይ ናይ ዝተኻየዱ ንጥፈታት ኣብ ዘጠቓለለ ጸብጻብ፣ ኣገልግሎታት ክትትል ቅድምን ድሕርን ሕርሲ፣ ሕርሲ፣ ክታበት ህጻናትን ኣዴታትን፣ ምክልኻል ሕማም ዓሶን ካልእ ስርሓትን ዝነበሮም ብልጫታትን ድኽማትን ተዘትዩሎም። ኣብ መደባት ማሕበራዊ ድሕነት ድማ ኣስታት 13.6 ሚልዮን ናቕፋ ንስድራ ስዉኣት ክኽፈል እንከሎ፣ ብኮርፖሬሽን መድሕን ኤርትራን ካብ ሰራሕተኛታት መንግስትን ዝተዋጽአ ኣስታት 1.7 ሚልዮን ድማ ንጽጉማት ስድራ ቤታት ስዉኣት ተመቓሪሑ። ተሳተፍቲ ብዝቐረበ ጸብጻባት ድሕሪ ዘካየድዎ ዓሚቕ ዘተ፣ ጸገማት ንምእራም ክውሰዱ ዘለዎም ስጉምታትን ገስጋስ ልምዓታዊ መደባት ንምድንፋዕን ብቐዳምነት ኣብ ዝስርዑ መደባት ሓሳባት፣ ርእይቶታትን ለበዋታትን ኣቕሪቦም። ኣመሓዳሪ ዞባ ወይዘሮ ስመረት ኣብርሃ ኣብ ዘስምዓቶ ቃል፣ ኣብቲ ዞባ ዘለዉ ጸገማት ብዙሓት እኳ እንተኾኑ፣ ምስ ኩሎም ኣካላት መንግስቲ ብምውሃድ፣ ከምኡውን ኮምን ኣባላት ህዝባዊ ሰራዊትን ማእከል ዝገበረ መደባት ልምዓት ብምሕንጻጽን ዘተባብዕ ገስጋስ ከም እተመዝገበ ብምሕባር፣ ኣብ መደባት ምዕቃብ ሓመድን ማይን ብሓፈሻ፣ ምስራሕ ከዘንቲ ማይ ድማ ብፍላይ ዝተረኸበ ዘተባብዕ ውጽኢት ብዝሓየለን ብዝወርጸጸ መልክዑ ክድፍኣሉ ምዃኑ ኣገንዚባ። ኣብቲ ኣጋጣሚ ሚኒስተር ፍትሒ ፈውዝያ ሃሽም ከም መቐጸልታ ናይቲ በብዞብኡ ክካየድ ዝጸንሐ ምሕባር መደባት 2024 ኪንዮን ንሓለፍቲ ምምሕዳርን ኣባላት ባይቶን ዞባ ሰሜናዊ ቀይሕ ባሕሪ መግለጺ ሂባ። ንሳ መግለጺኣ ኣብ 103 ምምሕዳራት ከባቢ ዝርቅሑ ሽማግለታት ክሳብ መፋርቕ ወርሒ መጋቢት 2024 ዝርዝሮም ናብ ሚኒስትሪ ፍትሒ ክቐርብ ኣተሓሳሲባ። ኤርትራውያን ነበርቲ ስቶክሆልምን ኩዌትን ኣብ ዓመታት 2022 2023 ዝተሰላሰለ ንጥፈታት ብምግምጋም ኣኼባ ህዝባዊ ዲፕሎማሲ ኣካይዶም። ከካብ ቦትኡ ንዝበጽሓና ሓበሬታ ኣርሴማ ኣስመሮም ከተቕርቦ እያ። ጉጅለ ህግደፍ ስቶክሆልም ሽወደን ብ21 ጥሪ ዓመታዊ ጉባኤ፣ ኤርትራውያን ነበርቲ ኩዌት ድማ ብ26 ጥሪ ህዝባዊ ሴሚናር ኣካይዶም። ብመሰረት ዝበጽሓና ሓበሬታ፣ ኣቦ ወንበር ጉጅለ ህግደፍ ስቶክሆልም ኣቶ እድሪስ ጣሃ ኣብ ዘስምዖ መኽፈቲ ቃል፣ ውዳቤ ብምስፋሕን ብምድልዳልን ማሕበራትን ማሕበረ ኮማትን፣ ከምኡውን ብምምልማል መንእሰያት ስለ ዝሕይል፣ ኣብኡ ብምትኳር ዕዉት ስርሓት ከም እተሰላሰለ ጠቒሱ፣ ታሪኽ ህዝባዊ ግንባር ታሪኽ ወለዶታት ስለ ዝኾነ፣ ነፍሲ ወከፍ ኣባል ታሪኽ ኣብ ምትሕልላፍን ተጻብኦታት ኣብ ምምካትን ከም ወትሩ ብንቕሓት ክሰርሕ ኣዘኻኺሩ። ኣብቲ ኣጋጣሚ ኣብ ዓመተ 2022-2023 ዝተሰላሰለ ንጥፈታት ብመንጽር ዝነበረ ብድሆታት ኣብ ዝቐረበ ጸብጻብ ድሕሪ ዝተኻየደ ዘተ፣ ምምልማል መንእሰይ ምሕያል ህዝባዊ ግንባር ብዝብል ቴማ ሓሙሽተ ዝኣባላታ ሓዳስ ኣካያዲት ኣካል ተመሪጻ። ጸሓፊ እቲ ጉጅለ ኣቶ ዳዊት ገብረ ሚካኤል ብወገኑ፣ ሓዳስ ኣካያዲት ኣካል ኣብ ምድንፋዕ ውዳቤ ብዝሓየለ ክትሰርሕ ተላብዩ። ብመስዋእቲ ዝተኾልዐ ክብርታት ህዝባዊ ግንባር ምሕላው ጥራይ ዘይኮነ፣ ናብ ወለዶታት ምስግጋር እውን ሕመረት ጻውዒት ግንባር እዩ ዝበለ ኣብ ኤምባሲ ኤርትራ ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ፣ ርክብ ጉጅለታትን ጨናፍርን ክዓዝዝ ተላብዮም። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሑመድ ያሕያ ሓሊ፣ ኣብ ህልው ኩነታት ሃገርናን ዞባናን ኣብ ዝገበሮ ሰሚናር፣ ህዝብን መንግስትን ኤርትራ ሰጢሞም ሳላ ዝመከቱ፣ ኤርትራ ንኹሉ ተጻብኦታት መኪታ ደሴት ሰላም ኮይና ከም ዘላ፣ ኣብ ኩሉ መደባት ልምዓት ድማ ዝምስገን ውጽኢት ይምዝገብ ከም ዘሎ ኣብሪሁ። ኣቦ ወንበር ማሕበረ ኮም መንእሰይ ሳልም ዓብደልከሪም ሳፊ ብወገኑ፣ ሃገራዊ መደባት ንምዕዋትን ንምትግባርን ከም ወትሩ ድልዋት ምዃኖም ኣረጋጊጹ። ኣብ ዞባ ደቡብ ኣብ ቀይሕ ባሕሪ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022-2023 ብሉጽ ነጥቢ ንዘመዝገቡ 20 ደቂ ኣንስትዮ ዝርከብዎም 59 ተምሃሮ ሽልማት ፊዕማ ዓዲሉ። ሓላፊ ጨንፈር ሃማመተኤ ኣብቲ ዞባ ኣቶ ዑስማን ዓብደልቃድር ኣብ ዘስምዖ ቃል፣ ዓመት መጸ ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ዝወሃብ ዞባዊ ሽልማት ፊዕማ መንፈስ ተወዳዳርነት ተምሃሮ ክብ ኣብ ምባል ኣበርክቶ ይገብር ከም ዘሎ ገሊጹ። እቲ ሽልማት 75 ሚእታዊት ነጥቢ ንዘምጽኡ ናይ ታሽዓይን 10ይን ክፍሊ ሙሉእ መጽሓፍቲ፣ ልዕሊ 90 ሚእታዊት ነጥቢ ንዘመዝገቡን ደቂ ኣንስትዮን ድማ ተወሳኺ ገንዘባዊ ሽልማት ከም ዘጠቓልል ኣብሪሁ። ናይ ሎሚ ዓመት ሓፈሻዊ ቁጽሪ ተሸለምቲ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ፣ ብኣስታት 200 ሚእታዊት፣ ናይ ደቂ ኣንስትዮ ድማ ብ150 ሚእታዊት ከም ዝዓበየ ሰነዳት የነጽሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ብወገኑ፣ ብቕዓት ተምሃሮ ክብ ምባል ንሓደ ወገን ጥራይ ዘይግደፍ፣ ኩሉ ብማዕረ ክሰርሓሉ ዝግባእ ከም ዝኾነ ብምጥቃስ፣ ወለዲ ብፍላይ ኣብ ምክትታልን ምትብባዕን ደቆም ብዕቱብ ክሰርሑ ኣዘኻኺሩ። ኣብ ዞባ ጋሽ ባርካ ንኣስታት ሽዱሽተ ኣዋርሕ ኣብ ዝቐጸለ ካልኣይ ደረጃ ስልጠና ማእለማ ዝተሳተፋ 15 ደቂ ኣንስትዮ ብ27 ጥሪ ተመሪቐን። ኣብ ባረንቱ ኣብ ዝተኻየደ ስነ ስርዓት፣ ሓላፊት ጨንፈር ሃማደኤ ወይዘሮ ይሕደጋ ዮሃንስ፣ ደቂ ኣንስትዮ ብቑዕ ሞያን ትምህርትን ቀሲመን ኣበርክቶአን ኣብ ሕብረተሰብ ንምብራኽ ሓያል ጻዕሪ ይካየድ ከም ዘሎ ብምግላጽ፣ ውሁድ ጻዕሪ መሻርኽቲ ኣካላት ክዓዝዝ ኣዘኻኺራ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ ሰልጠንቲ ንዝቐሰምኦ ሞያ ድሌትን ተበግሶን ሓዊሰን መነባብሮአን ከመሓይሻ ኣዘኻኺራ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይናን ሩስያን ወታደራዊ ዝምድነን ንምድንፋዕ ዝኸተምዎ ስምምዓት ንምትግባር ብዕቱብ ከም ዝነጥፋ ገሊጸን። ሚኒስተር ምክልኻል ቻይና ዶንግ ጃንን ሚኒስተር ምክልኻል ሩስያ ሰርጌይ ሾይጉን ብ31 ጥሪ ኣብ ዘካየድዎ ናይ ማንዛ ርክብ፣ ትግባረ እቲ ኣቐዲሙ ብመራሕቲ ዝተፈረመ ስምምዓት ንምርግጋጽ ይሰርሑ ከም ዘለዉ ኣፍሊጦም። ህዝባዊት ሪፓብሊክ ቻይናን ሩስያን ኣቐዲመን ወተሃደራዊ ዝምድነአን ንምድንፋዕ ኣህጉራውን ዞባውን ጸጥታ ንምውሓስ ዘኽእል ስምምዓት ከም ዝኸተማ ጸብጻባት የረድኡ። ከም ኣካልቲ ክልተኣዊ ስምምዓት ኣብ ምልውዋጥ ወተሃደራዊ ቴክኖሎጂን ሓበሬታን ብዝለዓለ ከም ዝሰርሓ ድማ ገሊጸን ኣለዋ። ክልቲኤን ሃገራት ኣብ ወተሃደራውን ጸጥታውን መዳያት ጥራይ ዘይኮነ፣ ኣብ ቁጠባውን ካልእ ጽላታትን ዘለወን ዝምድናታት እውን እናደንፈዐ ይኸይድ ከም ዘሎ ጸብጻባት ይጠቕሱ። ኣሜሪካ ኣብ ውሽጣዊ ጉዳያት ሃገሩ ኢዳ ካብ ምእታው ክትሕየብ መንግስቲ ቬኔዙዌላ ደጊሙ ጸዊዑ። መንግስቲ ቬኔዙዌላ ነዚ ጻውዒት እዚ ዘቕረበ፣ ኣሜሪካ ምስ ፕሬዚደንታዊ ምርጫ ኣተሓሒዛ ኣብ ልዕሊ ሃገሩ ዳግማይ ቁጠባዊ እገዳ ክተጽድቕ ድሕሪ ምውሳና እዩ። ፕሬዚደንታዊ ምርጫ ውሽጣዊ ጉዳያት ሃገሩ ጥራይ ምዃኑ ዝገለጸ ፕሬዚደንት ኒኮላስ ማዱሮ፣ እቲ ምርጫ መንግስቲ ብዝመረጾ ግዜን ኩነታትን ከም ዝካየድ ኣረዲኡ። መንግስቲ ቬኔዙዌላ ንረብሓታት ኣሜሪካ ከም ዝድግፉ ንዝገለጹ መራሕቲ ተቃወምቲ ሰልፍታት ኣብቲ ምርጫ ከይሳተፉ ከም ዝኸልከለ፣ ኣሜሪካ ድማ ነቲ ስጉምቲ ከም እተቃወመቶ እዩ ዝግለጽ ዘሎ። ኣሜሪካ ነቲ ኣብ ልዕሊ ቬኔዙዌላ ኣጽኒዓቶ ዝጸንሐት ቁጠባዊ እገዳ ዘርብሓ ቅድመ ኩነት ኣብ ግምት ብምእታው ኣብ ወርሒ ሕዳር 2023 ኣልዒላቶ ድሕሪ ምጽናሕ እያ ደጊማ ተጽድቖ ዘላ። በይናዊ ዘይሕጋዊ እገዳታት ቀንዲ መሳርሒ ፖለቲካን ወተሃደራውን ዕብለላ ኣሜሪካ ኮይኑ ከም ዘሎ ጸብጻባት የረድኡ። ዒራቓዊ እስላማዊ ዕጡቕ ጉጅለ ብ31 ጥሪ ኣብ ልዕሊ ዕላማታት እስራኤል ተወሳኺ መጥቃዕቲ ሰብ ኣልቦ ነፈርቲ ከም ዘካየደ ሓቢሩ። እዚ ኣብ ውሽጢ ወርሒ ዘይኣክል ንራብዓይ ግዜኡ ኣብ ወደባዊት ከተማ ሓይፋ ዝተኻየደ ስጉምቲ፣ ነቲ እስራኤል ኣብ ልዕሊ ወሽመጥ ቃዛ ትፍጽሞ ዘላ ደብዳብ ንምቅዋም ምዃኑ ዝገለጸ እቲ ዕጡቕ ጉጅለ፣ ብዝለዓለ መልክዑ ከም ዝቕጽሎ ኣፍሊጡ ኣሎ። እቲ ደብዳብ ኣሜሪካ ንእስራኤል ትገብሮ ዘላ ወተሃደራዊ ደገፍ ንምቅዋም ዝዓለመ ምዃኑ እውን እቲ ዕጡቕ ጉጅለ ኣነጺሩ። እቲ ጉጅለ ኣብ ዝሓለፈ ቀረባ መዓልታት ኣብ ዮርዳኖስ ኣብ ልዕሊ ዝርከብ ወተሃደራዊ ዕላማታት ኣሜሪካ ንዝተፈጸመ መጥቃዕቲ ሓላፍነት ከም ዝወሰደሉ ይዝከር። ኣሜሪካ ኣብ ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ወፍሪ ሓያል ተቓውሞ ይገጥሞ ከም ዘሎ ናይ ቀረባ ተዓዘብቲ ይሕብሩ። ወተሃደራዊ ምትእትታው ኣሜሪካ ቀንዲ ጠንቂ ናይቲ ኣብቲ ዞባ ተፈጢሩ ዘሎ ጸጥታዊ ቅልውላው ምዃኑ ይጥቀስ። መንግስቲ ኮሎምቢያ ኣብ ሃገሩ ተኸሲቱ ብዘሎ ብርቱዕ ደርቂ ህጹጽ ናይ ሓደጋ እዋን ድንጋጌ ኣዊጁ። እቲ ስጉምቲ በቲ ኣብ ታሪኽ ሃገሩ ዝሓየለ ምዃኑ ዝተገለጸ ተርእዮ ንዝተሃስዩ ወገናት ንምርዳእ ዘኽእል ከም ዝኾነ ፕሬዚደንት ጉስታቭ ፔትሮ ሓቢሩ። ብሰንኪ እቲ ደርቂ ትሕዝቶ ምንጪ ማያት ሃገሩ ብኣስታት 65 ሚእታዊት ከም ዘንቆልቆለ ዝጠቐሰ ፕሬዚደንት ፔትሮ፣ ህዝቢ ውሕሉል ኣጠቓቕማ ማይ ከዘውትር ጸዊዑ። በቲ ክስተት ቦጎታ እትርከበን ብርክት ዝበላ ከተማታት ተሃስየን ምህላወን ጸብጻባት የረድኡ። ኣብ ኮሎምቢያ ጥራይ ዘይኮነ፣ ኣብ ካልኦት ሃገራት ላቲን ኣሜሪካ እውን ተመሳሳሊ ሓደጋታት ተኸሲቱ ከም ዘሎ ጸብጻባት የረድኡ። እቲ ሓደጋ ብደረጃ ዓለም ተኸሲቱ ናይ ዘሎ ክሊማዊ ምምዝባል ሳዕቤን ከም ዝኾነ ክኢላታት ኣከባቢ ይጠቕሱ። መንግስቲ ኣሜሪካ ንህዝባዊት ሪፓብሊክ ቻይና ንምጽላምን ርእይቶ ህዝቢ ኣሜሪካ ንምጥምዛዝን ልዕሊ 1.5 ቢልዮን ዶላር ባጀት ሰሊዑ ክሰርሕ ምጽንሑ ኤውሮጳውያን ክኢላታት ዝገብርዎ መጽናዕቲ ኣቃሊዑ። መንግስቲ ኣሜሪካ ብቐንዱ ኣብ ትካላት መራኸቢ ብዙሃን፣ ማሕበራዊ መራኸቢታትን ጋዜጠኛታትን ገዚፍ ወፍሪ ብምግባር ክዓዪ ምጽንሑ ዘነጸረ እቲ መጽናዕቲ፣ እቲ ፕሮፓጋንዳዊ ስርሓት ምስ ግዜ እናተኸሽሐን ዕርቃኑ እናወጸን ከም ዝመጸ ገሊጾም። ብኻልእ ወገን፣ ኣብ ካልኦት ሃገራት ምዕራብ ኣብ መንጎ ኣሜሪካን ቻይናን ከቢድ ስትራቴጂካዊ ተጻብኦ ከም ዘሎ ብምግዋሕን ራዕዲ ብምፍጣርን ንፖሊሲአንን ኣጠማምትአንን ንምምእዛን መንግስቲ ኣሜሪካ ከቢድ ወጻኢታት ክገብር ምጽንሑ ኣብቲ መጽናዕቲ ተነጺሩ ኣሎ። እቲ ብመንግስቲ ኣሜሪካ ዝካየድ ስርሓት፣ ዘቤታዊ ኩነታት ከምኡውን ማሕበራውን ቁጠባውን መነባብሮ ህዝቢ ኣሜሪካ ካብ ማዕከናት ዜና ምኽዋል ከም ዘጠቓልል እውን ተፈሊጡ ኣሎ። እቲ ናይ ጸለመ ዘመተ ብኩባንያታት መፍረ ኣጽዋር ኣሜሪካ ዝተመወለ ምዃኑ ዝጠቐሱ ጸብጻባት፣ ብኣብያተ ጽሕፈት ምክልኻልን ጉዳያት ወጻእን ኣሜሪካ እናተማእዘነ ብሰፊሑ ክካየድ ምጽንሑ ኣነጺሮም። ኣሜሪካ ንህዝባዊት ሪፓብሊክ ቻይና ብቁጠባ፣ ቴክኖሎጂካዊ ምዕባለን ኣህጉራዊ ዝምድናታትን ንምንጻል ክተካይዶ ዝጸንሐት ሰፊሕ ዘመተ ብምፍሻሉ፣ ዝምድናታት ምምሕያሽ ዝብል ሓድሽ ዲፕሎማሲ ጻዕሪ ኣበጊሳ ከም ዘላ ተንተንቲ ይሕብሩ። ስዑድያን ኢራንን ዲፕሎማስያዊ ዝምድነአን ናብ ንቡር ንምምላስ ንዝበጽሕኦ ምርድዳእ ብምግምጋም፣ ንምስፍሑን ንምምዕባሉን ክስራሕ ኣብ ምርድዳእ በጺሐን። እዚ ዝተገልጸ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 31 ጥሪ ኣብ ዘካየድዎ ናይ ቴሌፎን ዝርርብ እዩ። ሚኒስተር ጉዳያት ወጻኢ ስዑድያ ፈይሰል ቢን ፈርሓን ኣል ስዑድን ኢራናዊ መዘንኡ ሑሴን ኣሚር ዓብዱላህያንን ኣብ ዝርርቦም፣ ብዛዕባ ምዕባለታት ግጭት ወሽመጥ ቃዛ፣ ውሕስነት መስመራት መጓዓዝያ ባሕሪ፣ ከምኡውን ኣገልግሎት መጓዓዝያ ነፈርቲ ስነ ስርዓት ሓጅ ዝፍጽምሉ ኢራናውያን ከም ዝተዘራረቡ ተቓሊሑ። ሚኒስተር ሑሴን ኣሚር ዓብዱላህያን ኣብ ዝሃቦ መግለጺ፣ ጽቡቕ ገስጋስ ንዘርኢ ዘሎ ዝምድና ክልቲኤን ሃገራት ንምዝራግ ምትእትታው ንዘካይዳ ዘለዋ ሃገራት ኣጠንቂቑ። ስዑድያን ኢራንን ካብ 2016 ተበቲኹ ንዝጸንሐ ዝምድነአን ናብ ንቡር ንምምላስ ኣብ ወርሒ መጋቢት 2023 ብመንጎኝነት ህዝባዊት ሪፓብሊክ ቻይና ኣብ ስምምዕ ከም ዝበጽሓ ይዝከር። ከም ኣካልቲ ዝበጽሕዎ ስምምዕ ድማ ኣብ ውሽጢ ክልተ ኣዋርሕ ዲፕሎማስያዊ ማእከላተን ከም ዝኸፈታ ይፍለጥ። ሩስያን ዩክሬንን ትማሊ 31 ጥሪ ሓድሽ ምልውዋጥ ምሩኻት ከም ዘካየዳ ንጸብጻብ ሰብ መዚ ምክልኻል ክልቲኤን ሃገራት ብምጥቃስ ማዕከናት ዜና ኣቃሊሐን። ብዝተኻየደ መስርሕ ነፍሲ ወከፈን ማሪኸንኦም ዝጸንሓ 195 ኣባላት ሰራዊት ከም ዝለቐቓ ተገሊጹ። እዚ ኲናት ዩክሬን ካብ ወርሒ ለካቲት 2022 ካብ ዝውላዕ መበል 50 ምዃኑ ዝተሓበረ መስርሕ ምልውዋጥ እሱራት፣ 74 ምሩኻት ሰራዊት ዩክሬን ሒዛ ዝነበረት ነፋሪት ሩስያ ብሚሳይል ተወቒዓ ድሕሪ ምውዳቓ እዩ ዝካየድ ዘሎ። ፕሬዚደንት ሩስያ እታ ነፋሪት ብፍርያት ኣሜሪካ ዝኾነ ፓትሪዮት ሚሳይል ተወቒዓ ከም እተሓምሸሸት እዩ ከሲሱ። ክልቲኣን ሃገራት ብ3 ጥሪ 2024 ብመንጉነት ሕቡራት ኢማራት ዓረብ ዘካየድኦ ምልውዋጥ እሱራት እቲ ዝበዝሐ ቁጽሪ ዝተለዋወጣሉ ምዃኑ ዝጠቐሱ ጸብጻባት፣ ኣብቲ ዕለት ብጠቕላላ 478 ኣባላት ሰራዊት ከም እተለቁ ይገልጹ። ክቡራትን ክቡራንን፣ ዜና ንምዝዛም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ ሰበ ስልጣን ኢጣልያ ኣብ ክልተኣዊ ምትሕግጋዝ ዘትዩ። ስነ ስርዓት ቀብሪ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ብኽብ ዝበለ ማዕረግ ተፈጺሙ። ኣብ ሰሜናዊ ቀይሕ ባሕሪ ተጠቃምነት ዜጋታት ኣብ ትካላት ማሕበራዊ ኣገልግሎት ንምድንፋዕ ዝተሰላሰለ ዕማማት ተሞጊሱ። ቻይና ሩስያ ወታደራዊ ዝምድነአን ንምድንፋዕ ዝኸተምኦ ስምምዓት ንምትግባር ይነጥፋ ምህላወን ሓቢረን። ኣሜሪካ ኣብ ውሽጣዊ ጉዳያት ሃገሩ ኢዳ ካብ ምእታው ክትሕየብ መንግስቲ ቬኔዙዌላ ጸዊዑ። ዒራቃዊ እስላማዊ ዕጡቕ ጉጅለ ኣብ ልዕሊ ዕላማታት እስራኤል ተወሳኺ መጥቃዕቲ ኣካይዱ። ዜና ኣብዚ ይዛዘም። ምስ ዝተረፉ መደባት ኤሪ ቲቪ ይሓድገኩም። ብወገነይ ብሩኽ ምሸት።